ብጣዕሚ ሓደ ዘጨንቐኒ ነገር ኣሎ። ሕዝስ ብኹሉ ነገር እንዳበለጸትኒ ዘላ ይመስለኒ። ከይስእና ይሰግእ ኣለኹ። ተናዲደ ግና ንደተይ ከም ዘይረአየትን ምንም ከም ዘይተፈጠረን ተረጋጊዓ እያ ተዛርበኒ። ኮነ ኢለ ልደታን ልደት ደቀይን ዝተወለዱሉ መዓልትን ዝረሳዕኹ ይመስል። ንበዓል ዝኸውን ህያብ ኣይህባን። ዝገርመኩም ነገር ብዙይ እውን ቂረ ይብላን። ስለ ዘይከኣልካ እኮ እዩ ትብለኒ። ጥፍኣተይ ጥፍኣተይ ይመስላን። ናይ ገዛ ሓላፍነት ኣብኣ እዩ ወዲቑ። ቆልዑ ምንክብኻብ፣ ቆልዑ ምዝንጋዕ፣ ኩሉ ነገር ኣይኸብዳን። ናይ ገዛ ወጻእታት እንተዘይሂበያ ጠይቓትኒ ኣይትፈልጥን። ገዛና ሙሉእ እዩ፣ ጎዲሉ ኣይፈልጥን። ኩሉ ነገር ግልጺ እዩ። ዝሓብኣ ነገር ተዘይነጊረያ ኣይትጭነቕን። ስቕ እያ ትብል። ንቤተሰበይ ሓደ ሓደ ነገራት ወጻኢ ይገብረሎም እየ፣ ግና ኣይነግራን። እንተፈሊጣ እውን ስቕ እያ ትብል፣ ምንም ኣይመስላን። ዘይነገርካኒ ስለምንታይ ኣይትብለንን። ዝገርመኩም ነገር ድማ ካብ ኣፋ ሕማቕ ነገር ኣይወፀን። ንምንታይ ከምዚ ሰሪሕኻ፣ ንምንታይ ከምዚ ጌርካ ኣይትብለንን። ኣባይ ሙሉእ ሓላፍነት ኣለዋ። እንተኾነ ግና እንታይ ከም ዝገብር ይፈልጥ እዩ እንዳበለት ምንም ኣይትብልን። ስልካ ፓተርን ዝበሃል ነገር የብሉን። ስልከይ ብፍጹም እንኳን ቼክ ጌራቶ ኣይትፈልጥን። ምስኣ ምንባር እንዳኸበደኒ እዩ። ክስእና እውን ኣይደልን። ግና እትበልጸኒ መሲሉ እንዳተረኣየኒ ምሽናፈይ የበሳጭወኒ። ኣብዚ ሰሙን ድማ ኣብ ስራሕ ቦታኣ ተሸለመት። ናይ ዓመት ጎበዝ ሰራሕተኛ ተባሂላ ሽልማት ተሸሊማ። ኣብቲ መድረኽ ንኣይ መስጊናትኒ። ንገዛይ ክንደየናይ ቦታ ከም ዘለኒ፣ ደቀይ ከም ዝፈቱ፣ ንዓኣ እውን ክንደየናይ ከም ዝንከባኸባን ከም ዝፈትዋን ኣብ መድረኽ ተዛረበት። ናታ ኣብዚ ደረጃ ምብጻሕ ናተይ ሓላፍነት ልዑል ከም ዝኾነ ተዛሪባ። ብዙሓት ኣፎም ከፊቶም ዘረባኣ ሰሚዖም እንታይ ዓይነት በዓል ሓዳር እዩ ዘለዋ እንዳበሉ ኣመስገኑኒ። ኣነ ግና ዝቐለደትለይ መሲሉኒ፣ ዝቐለደትለይ መሲሉኒ ተናዲደ። ደሞዝ እውን ብዕጽፊ ተወሰኸላ። ተዝርድአኒ ነይሩ። ናታ ደሞዝ ወሰኽ ንገዛይ ዓብዪ ለውጢ እዩ። ግና ኣበይ እሞ ተረዲኡኒ። ኩሉ ሻብ ዝበለጸትኒ እዩ ዝመስለኒ። ኣነ ግና ይናደድ። ናተይ ስራሕ ምስ ብዙሕ ሰብ እዩ ዘራኽበኒ። ምስ ብዙሓት ሰባት ይደዋወል፣ ፊልድ ይወጽእ፣ ብዙሕ ቦታ ይኸይድ እየ። ንሳ ግና ኣይትጥይቐንን፣ ምንም ኣይመስላን። ኣባይ ዘለዋ ምትእምማን ብጣዕሚ ይገርመኒ። ኣባይ ዘለዋ እምነት ኣነ ንባዕለይ ኣባይ ዘሎ ኣይመስለንን። ሕድሕድ ነገራት ኣነ እንተይፈለጥኩ ንዓይ ተይተዛረበትኒ ምንም ኣይትገብር። ተማኽረኒ፣ ሕልማ ተስፋኣ፣ ስለ ሕዚ፣ ስለ ጽባሕ ኩሉ ነገር ክፈልጥ ትዛረበኒ እያ። ንሳ ሓሳባ እንትትገብሮም ናተይ ፍቓድ ምስ ረኸበት እያ። ኣነ ግን ምንም ኣይመስለንን። ሓደ ሓደ ናይ መሬት ጉዳይ፣ ንብረት ምሻጥ፣ ገዛ ምልዋጥ፣ መኪና ምሻጥ ከይማኸርኩዋ የተግብሮም እየ። ንሳ ግና ንኹሉ እንታይ ጸገም ኣለዎ እያ ትብለኒ። ንኹሉ ምንም ኣይመስላን። ዝገብሮም ነገራት ብምሉኡ ትኽክል እዩ ዝመስላ። እዋይ ናተይ በዓልቲ ገዛ ኣመና ፍልይቲ እያ። ጭቕጭቕ ዝበሃል ነገር ኣብ ጸባያ የለን። ዝተረጋግአት ቀስ ዝበለት እያ። ናይ ደቃ ኣተዓባብያ ዝምስከረላ እያ። ኣይፈልጥን፣ በዓልቲ ገዛይ ኣመና ፍልይቲ፣ ኣመና ፍልይቲ እያ። ምስ ኩሉ እትረዳዳእ። ኣነ ግና እዚ የቃጽለኒ፣ ብሰባት ምፍታያ የንገብግበኒ እዩ። ካብ ንእሽተን እስካብ ዓብዪ ዝናገሩ ስለ ናታ ጽቡቕነትን ጽቡቕ ስነ ምግባራን እዩ። ቤተሰበይ ንዓይ ረሲዖም ስለ ንዓኣ ኢሎም እዮም ናብ ገዛና ዝመጹ። ስልኪ እውን ዝድውሉላ ንዓኣ እዩ። እሞ እዚ ኣየናድድን? ኣነ የናድደኒ እዩ። ሕዚ ሕዚ ብጣዕሚ እናፈራሕኩ እየ። ንኹሉ ሰብ ቀልጢፋ እያ ትበጽሐሉ። ምንም ነገር ትገብር እያ። ኣይደኽማን ኣይስልችዋን። ንዓይ ዝበሃል ነገር ኣይትፈልጥን። ኩሉ ግዘ ምስ ጎየየት እያ ንጽቡቕ ንሰናይ ተግባር። ግና ኣነ እዙይ ብኽፍኣት ይሪኦ። ናይ በዓልቲ ቤተይ ዝገበረትሎም እስካዕ ዝመስል ብነገር ንምንታይ ከምዚ ትገብሪ? ተፈዳይት ንምምሳል ብዙሕ እየ ዝብላ። ንሳ ግና እንዳሰሓቐት ከምዚ ዶ በልካ እንዳበለት ትሓልፈኒ። እዚ ግና ንዓይ ብጣዕሚ ዘናድድ ጉዳይ እዩ። ግና ዋላ ሓደ መዓልቲ ሚስጥርና ኣሕሊፋ ንቤተሰብ ተዛሪባ ኣይትፈልጥን። ንኹሉ ብኸብዳ እያ ትሕዞ። ናይ ብሓቂ ሰበይተይ ፍልይቲ እያ። ደቀይ ሂባትኒ እያ። ንሳ ምስ ረኸብኩ ገዛይ ብበረከት ተመሊኡ እዩ። ምሕረት ዝተገበረለይ ይመስለኒ። ንሳ ናይ ስክዒተይ ምንጪ እያ። ንሳ ናይ ዕበይተይ ኣዶ እያ። ካብኣ ወጻኢ ምሕሳብ ህይወት ይኸብደኒ እዩ። ግና ለዋህነታ ብጣዕሚ ኣመና ሰናይ ተግባራታ ኣመና እዩ ዘፍርሐኒ፣ ኣመና እዩ ዘቕንአኒ። ንደቃ ዘለዋ ኣተሓሕዛ ብዘይካይ ማንም ኣይፈልጥን። ንደቃ ኣመና ምንክብኻብ ትኽእለሉ እያ። ናተይ ሰበይቲ ቁጥብቲ እያ፣ ዓይኒ ሓፋር፣ ሓዳራ መኽበሪት፣ ንደቂ ተባዕትዮ ገደብ ዘለዎ ዕርክነታ እና መሳርሕታ ዝፈለየት፣ ኣብ ገዛ እንትትኣቱ ደቀይ ደቀይ እንዳበለት እተኽብር፣ ኣብ ስራሕ ቦታ እንትትርከብ ምርጽቲ ሰራሕተኛ። እዚ ግና ምርዳእ ይኸብደኒ። ብነገር ይወግኣ፣ ኣመና ይሳቐያ። ስልኪ ዘይድወለልኪ እኮ ብደገኺ ኣዋጊዕኽዮም ስለ ትመጺ እዩ እንዳበልኩ መዓልታዊ ይጨቓጨቓ። ንሳ ግን እዚ ኩሉ ጸይራ እንዳሰሓቐት እያ ትነብር። ኣብዚሓ ትጽሊ፣ ፈጣሪኣ ተመስግን። ኣብዚሓ ናብ ፈጣሪ እያ ትበኪ። እዚ እውን ይኸብደኒ። ብጣዕሚ ብጣዕሚ ይኸብደኒ። ቆጺራትኒ ይተርፍ። ሓደ ሓደ ግዘ ሓቢርና ግዘ ነሕልፍ እንትትብለኒ ይበሳጨው። ብኣኣ ልክዕ ምዃን ይኸብደኒ። በቃ ይፈርሕ። ብዙሕ በደለይ ንዓይ ይቕሬታ ምባላ ንዓኣ ቀሊል እዩ፣ ንዓይ ግና ከቢድ እዩ። ኣጥፊኤ እንተለኹ እውን ብጥፍኣተይ ልክዕ ኣይትሪኦን። ትዕግስታ የበሳጭወኒ። ካብ ዓቕመይ ንላዕሊ እያ። ኣብ መንደርና ዘለዉ ሰባት ንባዕሉ ንሳ እምበር ኣነ ከም ናይ ሰፈር ሰብ ገይሮም ኣይርእዩንን። ዝተደፋእኹ ይመስለኒ። ስለ እትበልጸኒ፣ ስለ እትንከባኸበኒ፣ ጽብቕቲ ስለ ዝኾነት፣ ገዛና ገዛይ ስለ ዝበለት፣ ቤተሰበይ ስለ ዘኽበረት፣ ካባይ ንላዕሊ ስለ ዝኾነት ኣመና ይሓርቕ። ኩነታታ የናድደኒ። ክትፈቶ ትደሊ ኮይና ይስምዐኒ። ይናደድ። እዙይ ከም ዘየዛልቐና፣ ናይ ትዕግስቲ መወዳእታ ሓደ መዓልቲ ከም ዝፍጸም ይፈልጥ እየ። ትዕግስታ በቃ ዝብለሉ መዓልቲ ርሑቕ ከም ዘይኮነ ይፈልጥ። ግና ናታ ትዕግስቲ ክሳብ ሕዚ ኣይተወድአን። ከመይ ጸባየይ ክቕይር፣ ከመይ ገይረ ጽቡቕ ሰብኣይ ክኸውን፣ ከመይ ገይረ ጽቡቕ ኣቦ ክኸውን ይኽእል? ገዛይ ካብ ምፍራስ፣ ሓዳረይ ካብ ምፍራስ ብኸመይ ክከላኸል ይኽእል? በጃኹም ኣመና እዩ ከቢዱኒ። በዓልቲ ገዛይ ኩሉ ሻብ ዝበለጸትኒ እዩ ዝመስለኒ። እዚ ሓሳበይ ከመይ ከልግሶ ይኽእል? በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ኣነ ቀናእ ብሰበይቱ እየ። ሓሳብኩም ለግሱለይ።